ኤርትራውያን ኣሕዋትና ክርድእዎ ዝግባእ ነገር ኣሎ ጽምዶ ንቅድሚት ክኸይድ ተኮይኑ እዚ ክትርዳእ ግዴታን ግድንን እዩ እቲ ሓደ ኣብቲ ካሊእ ናይ ፖለቲካ ጉዳያት ኢዱ ከእትዮ የብሉ ናቕፋ ፕረስ ናይ መንግስቲ ኤርትራ ድጋፍ ዘለዎ ሚድያ እዩ ኣብ ትግራይ ተቃዋማይ ውድብ ምጥያሽ ፍቁድ እዩ ከም ድሌትካ ምዝራብ ፍቁድ እዩ ከም ድሌትካ ምፅሓፍ ፍቁድ እዩ ኣብ ጽምዶ ሓሽካርን ተሓሽካርን ለኣኽን ተለኣኽን የለን ዝኾነ ሸይጣን ዝበሃል ትግራዋይ ተሃልዩ ንሱ እዩ ዝቐርበኒ ላየ እዚ ክትፈልጦ ኣሎ ተሓታትነት ኣቦት ኣብ ተሓታታይነት ኮምፕሮማይዜሽን ዝበሃል ነገር የለይ ብዓለም ለኸ ሕጊ ዝሕተት ክሕተት እዩ ኤርትራውያን ኣሕዋትና ክርድእዎ ዝግባእ ነገር ኣሎ ብፍላይ ኣብ ደገ ዘለዉ ማለት እዩ ኣነ ንኤርትራውያን ኣሕዋትና ክሕልፎ ዝደሊ መልእኽቲ እቲ ጽምዶ ብፍላይ ከዓ ብወገን ተጋሩ ዘለና ጽምዶ ንመርሖ ዘለና ስፔሻሊ ኣነ ባዕለይ ማለት እዩ ብፍላይ ኣነ ከቢድ ቃልሲ ከቢድ መስዋዕትነት እየ ከፊለ ዝኸፍል ዘለኹ እዚ ብወገን ኤርትራውያን ኣሕዋትና ዘለዉ ጽምዶ ዝመርሑ ዘለዉ ሰባት ከምትናትና ደብል በርደን የብሎምን ንሕና ማእኸላይ መንግስቲ ወይ ከዓ ፌደራል መንግስቲ ዝመፀና ሓደጋ ኣሎ ካብ ተላኣኽቱ ባንዳታት ዝመፀና ሓደጋ ኣሎ ካብ ውሽጢ እውን ካብ ውፅዓት ካብ ስድራ ግዳያት ዝመፀና በርደን ኣሎ እዚ ኩሉ ተፃዊርካ እቲ ጽምዶ ንቅድሚት ንክኸይድ ኢና ንቃለስ ዘለና ኣብ ትግራይ በብመዓልቱ ትሪኦም ኣብ ትግራይ ስድራ ግዳያት ክትሪኦም ከለኻ ትኾኖ ዝስምዐካ ነገር ኣሎ እዚ ኩሉ ተፃዊርና ኢና ንቃለስ ዘለና ብወገን ትግራይ ዘለና ክትፈልጥዎ ዝግባእ ኣብ ጽምዶ ዘለኹም ብፍላይ ከዓ ኤርትራውያን ኣሕዋትና ማለት እዩ ጽምዶ ንቅድሚት ክኸይድ ተኮይኑ እዚ ክትርዳእ ግዴታን ግድንን እዩ ናይ ጽምዶ ቀንዲ ዕላማ ድማ ህዝቢ ምስ ህዝቢ ምርኻብ ስለዝኾነ እቲ ሓደ ኣብቲ ካሊእ ናይ ፖለቲካ ጉዳያት ኢዱ ከእትዮ የብሉ እቲ ሓደ ኣብቲ ካሊእ ፖለቲካዊ ድሌት ከንፀባርቕ የብሉን እዚኣ ቀያሕ መስመር እያ ናቕፋ ፕረስ ኣብ ጉዳያት ፖለቲካ ትግራይ ኢዱ ዘእቲ ተኮይኑ ልፍዓተይ እውን ኣብ ጉዳያት ፖለቲካዊ ኤርትራ ኢዱ ከእቲ ተኮይኑ ትጽምዶ ይትረፍ ናብ ቅድሚት ክስጉም ከም ብስሩን ላፍቲ ሕማቕ ኩነታት ኢና ክንምለስ ማለት እዩ ስለዚ ናቕፋ ፕረስ ናይ መንግስቲ ኤርትራ ድጋፍ ዘለዎ ሚድያ እዩ ብተደጋጋሚ ማለት እዩ ኣብ ጉዳያት ፖለቲካ ትግራይ ኣድሂቡ ምዕነዋይ ዝኾነ ብስሩ እውን ኣብ ትግራይ ዘሎ ህዝቢ ፖለቲካዊ ሃዋህው ፖለቲካዊ ምዕባለ ፖለቲካዊ መሰላት ዘየገናዘበ ጽሑፋት ክጽሕፍ ብተደጋጋሚ ይረአ እዩ ሓደ ግዜ እውን ህልኽ እዩ ዝመስሎ ዘሎ ማተሃላለኽካ ንዚ ምእታው እንትጽምዶ ጥራሕ ኣይኮነን ዝጎድኦ ብስሩ ንንባዕልትና እውን ከዋገና እዩ ከዳመየና እዩ ከምቲ ናይ ቅድሚ ሕዚ ነበረ ኩነታት እውን ልመልሰና ስለዝኾነ ፕሊስ ናቕፋ ፕረስ ዝጽሕፍዎም ዘሎ ጽሑፋት ንኸልዕሎ ኣብ ውሽጢ ናብ ደገን ዘለኹም ኤርትራውያን ክትምዕድዎ ኣለኩም ትኽክለ ይመፅን ሕዚ ጽምዶ ወፂሕዎ ዘሎ ብርኪ ብጣዕሚ ጽቡቕ እዩ ናብ ዝኾነ ይኹን ድሕሪት እውን ኣይምለስን ብስሩ እውን ካብዚ ንጽምዶ ዝመርሑ ዘለዉ ሰባት ካብ ክልቲኡ መራሕቲ እውን ወፃኢ እናኾነ ናይ ህዝቢ ዋኒናት ኮይኑ እዩ ሕዚ ናይ ህዝቢ ዋኒናት ኮይኑ እዩ ኣብዚ ደረጃ እዚ ዝበፅሐ ጽምዶ ናብ ድሕሪት ንኸይምለስ ኣብ ጽምዶ ትነጥፉ ሰባት ብወገን ኤርትራውያን ዘለኹም ህልዊ ፖለቲካዊ ኩነታት ምዕባለ ፖለቲካዊ ኩነታት ትግራይ ከተስተዋህሉ ኣለኩም ኣብ ትግራይ ተቃዋማይ ውድብ ምጥያሽ ፍቁድ እዩ ከም ድሌትካ ምዝራብ ፍቁድ እዩ ከም ድሌትካ ምፅሓፍ ፍቁድ እዩ ሕዚ ናቕፋ ፕረስ ከምዚ መንግስቲ ኤርትራን ሕወሓትን ዝተማኺሮም ኣብ ትግራይ ዘለዎ ብልጽግና ናይ ብልጽግና ሓሻኽር ከጥፍዎም ስምምዕነት ከም ዝወፅሖም ሲሉ ይዘብል ዘሎ ፕሪቴንድ ዝገብር እዚ ሓደገኛ እዩ ዲስትራክቲቭ እዩ ኣብ ትግራይ ዘሎ ፖለቲካዊ ምዕባለታት ካብ ዘይምርዳእ ዝተጻሓፈ ጽሑፍ እዩ እዚ ስለዚ ጥንቃቐ ንኽገብር ንኽትምዕድዎ እዩ
أنا زمكر ما أنا دي صمدو زقبان نجار كله غيرندي زقبان نجار كله خجبر كله هو ولا أنا هيوتي خيس الساعة جنزبي جيزي قاله كله نجار كيس الساعة غيره سو أنا أبدا حريت خملس أيدلني خبالا شون أيدلني صمدو معره شركنا زلوا إن إحنا ون ذات عمدنا كابيتال حزنا إرتوان حواتنا ون ذات عمدون كابيتال حزم يوم نكايدو زلنا نمبر حشكارين تحشكارين هاللي وأيكونن نجي بدن بختسمر له عبصم دو حشكارين تحشكارين لا أخن تلا أخن يلا معروي كعتم تاتاني كل مداوي كابيتال حسكا أو محبراوي ربحة زاد هذا نقدم خسوقهم زقبو أسرحتي السرح زلا زي ختبل ولكم حد ياكم ما خواجن تجرايون أكلة تزيكون أكلة مس أكلة ثم خرائي دلنا خسام والون تحلو زي أو ساعته بدن بمدى حزة كله تتم دخل مجمع خسام وداتا اللي ما يحن كلنا يا رب خمية تحالفوا خمية عب عينة فتنات بديه أبزي توصي حاجة خن تاي جبر له حاجة لمن بفلا بواجن تجراي لمن نخبالاشين لب بيزنس نخقير وخنخجوي وتمدون ينقساقسو لو قال زل ناي وعلو تخاتاتال مدب وصي خزارو لي بتدغاغام مالتي صقم يولون بات توانا ناتي انترست ግን تطمدو زي حزون كاب زخونه يخون حاخل دمو نصا وصيو حزب تግራይን حزب ኤርትራን ዳግም ላብዘይ ዳመየሉ ዘተአማምን ናይ ሰላም ብራኸ ክሰጋገር የዝደሊ ዝኽፍለጣሎ ኢቭን ኩናት ኳ ተተወልዑስ استتصقم تجراوي مس إيرفراوي أنا حوات خيدو تحمق جزير زحلفلو استتصقم إيرفراوي نا تجار حواتو ماشيو حماق جزير زحلفلو خونتات مينيمم مالتي خفطر له زينات يمنت تزي كوينو كلا تقامو دب خاب تجراي وقدو كلا ناي بلصقنا تلا خاب تجراي وقدو ز عينتو ناي نقفا برس صحوفات نصحف كان نصمدو يربح لكم حساب زي حلمي نداوم خنغركم انا خنغركم ناتي دليت مالت ناتي دليت خنغركم ناي بلصقنا تلاخ يكون نا شيطان تلاخ يكون اب وشت يكون اب دغ يكون زلو تግራይ بمولو تردادي خان اب تግራይ عدم مصيم ፖለቲካዊ ኢንተረስቶም በሰላም خنقساقسو ያንል ደሊ አብዛሃለው ያህሉ ትግራይ ፖለቲካው መሰልካ ብዶብ ተሓፂሩ ብሄራዊ ሓደጋ ናብ ዘይ ይኾነሉ ብሄራዊ ክብሪ ናብ ዘይ ይኾነሉ ሕግታ ተውፂኻ ኣብ አዲስ አበባ ይሃሉ ኣብ ስዑድ ዓረብ ኣብ ኣሜሪካ ይሃሉ ኣብ ኬንያ ይሃሉ ልኾነ ይኹን ትግራይ ፖለቲካው መሰል ተሓሊሉ ኣብ ትግራይ ክቃለስን ንፖለቲካውን ቁጠባውን ረብሓ ህዝቢ ትግራይ ከሰጋግርን ይዝደል ዝኹ ከም ድሌቱ ክጽሕፍ ከም ድሌቱ ክዛረብ ይዝደል ዝኾነ ይኹን ትግራይ እዚ ናተይ ኢንተረስት እዩ سو أبزناتي إنترستو زي لخونا يكون إيرترا وعاتي خحمزو قانا يفكرن إذا خد فلتو لكم أوكي سو تصمدو أمعار شركنا التمثرتي أمعار شركنا حشكراين تحشكراين ذي وليو هزي خد فلتو لكم بفلا بدقة زي لكم إيرترا يعني هزي لايس بمعات فويس مسيجيكم ليكم لي حد يوقع أنا أرجعش لمتى تقاومو ገለዞል አነ ናረጋይ ተቃውንኩን አረጋይ አብጽም ደለዶ የለን ወን ዝፈልጦ ነገር ይብለኝ ነገር ግን አረጋይ ይኹን ደብረ ጽዮን ከላይ ይኹን ፈትለ ወርቅ አነ አብጽም ዶዚ ክሰርሕ ከለኹ ብትዝኣምነሉ እንድሕር ዘይ ከይድ ኮይኑ ወይ አነ ይኽእል ዘለኒ ልዕል ኩሉ ድማ ክትፈልጦ ዝግባኩም ለአረጋይ ልዕል ዝኾነ ይኹን ኤርትራዊ አነ ዝቀርቦ ببزح مغنيات مالتي لا يذقرب النسو عمناي تግራይ ፖለቲክስ አይምልከተኮምን አብዚ ጥንቃቄ የለኩም አብናይ ትግራይ ፖለቲክስ ልተጋሩ ግደፍሎም ሓደ ነገር ውን ክትፈልጦ ዞም ተቃምቱ ድባት ካብ ዝኾነ ይኹን ኤርትራው ላዕሊ ላዮም ዝቀርቡኒ ቶም ናይ ትግራይ ተቃምቱ ድባት ማለት ካብ ዝኾነ ይኹን ኤርትራውን ላዕሊ ብትሕዘሎ መዋቀር ማለት እዚ ክትፈልጦ እዚ እንድሕለይ ተረዲእኹም تتصمدو لمتاي يقبر خمزلو ايرداكم نزلو مالتي زخونه شيطان زبحال تግራይ ታሊ ንሱ ይዝቀርበን ላየ እዚ ክትፈልጦ ለኩም ኔርትራውን ዘ ሴም ቲንግ እዚ ብርጌድና ሐመድስ ካብናይ ኔርትራውያን ይዝቀር
ሃገራውያንስ ካብላየ ንኤርትራውያን ዝምልከት እዚ ክትፈልጦ ኣለኩም እዚ ትመርት ፕሪንሲፕል እዚ ታይዳ ይጹም ደተታይ ህዝብ ትግራይን ህዝብ ኤርትራን ላፍቲ ኖርማል ሶሻል ፋብሪክ ክምለሰሎ እዚ ክግበር ተኮይኑ ከዓ ተሓታትነት አቦቱ እዩ ተሓታትነት አቦቱ ያው ተሓታታይነት ኮምፕሮማይዜሽን ዝበሃል ነገር የለይ بعلم لك حقي زحتت خحتتيو بهاجراو ጉዳይ በአህጉራው ጉዳይ ዝሕተት ክሕተትዩ ጄኖሳይድ ዝፈጸመ ዋር ኦፍ ክራይም አጌንስት ሂዩማኒቲ ዝፈጸመ ክሕተትዩ አብዚ ጽምዶ አይምልከቶን እዚ ናይ ዓለም ለኸ ሕጊ ናይ ዓዲ ሕጊ ስለልኾነ አብዚ ምንም ዓይነት ኮምፕሮማይዜሽን የለን ሕዝና አቅፋ ፕረስና ኤርትራ ሪሰርች ሴንተር ነው ግዛዕል ብለሎስ አበ አክሱምስ ጄኖሳይድ ሰራዊት ኤርትራስ አብ አክሱም ጄኖሳይድ ይፈጸመን ይሉስ ኹማገት ይርኢ ይፍትን ኢቲቪ ዚሉ شعوب حدار ጽዮን ሰላም ተዋዒሉልስ ናሬት ክገብር ክፍትን ርየስ ከምዚ ዓይነት ጽምዶ የለይ ጥንቃቄ የድሊ ኦኬ ኣብ ጉዳይ ጄኖሳይድ ተፈጺሙ ዶ አይተፈጸመን ዝብል አጀንዳ ናይ ጽምዶ አይኮነን ናይ ጽምዶ አጀንዳ ህዝብ ትግራይን ህዝብ ኤርትራን በሰላም ንኽነብር ኣብ ማሕበራዊ ኣብ ቁጠባዊ ዋኒናት ክነጥፍ እይቷና አጀንዳ በር ጉዳያት ፍርዲ ጉዳያት ጠበቃ ጉዳያት ዳይነት አይኮንና ንሕና ጽምዶ አይምልከቶን ዚ ዋላ ህዝብ ትግራይ ጄኖሳይድ የተፈጸመ ነው አክሱም ተትብል ዓለም ለኸ ጉዳይ ስለለሓዞ አይተፈጸመን ዝበሃል አይኮነን ናይ ግድን ሓቂ ይኾጽእ ዘሎ ተረዲኹም ብዙ ክትርድኡ ኣለኩም ጽምዶ ቤተክርስቲያን ይሰርሕ መስጊድ ይሰርሕ ናይ ጽምዶ ዋኒና ይኮነ አነ ብዝርደን እዚ አነ እዚ ተረዲነ እዚ ኸይ ዘለኹ ጽምዶስ ናይ ቤተክርስቲያን ናይ ምስራሕ ፕሮጀክት አይኮነ ናይ መስጊድ ናይ ምስራሕ ፕሮጀክት አይኮነን ጽምዶ ጄኖሳይድ ተፈጺሙ ዶ አይተፈጸመን ይልካ ኢንቨስቲጌት ናይ ምግባር መሰልውን ስልጣኑን ሓላፍነት ኢቭን ሞራልውን የውሉን ስለዚህ አብዞም ዙርያታት እዚኦም ኤርትራውያን አሕዋትና ተዘይተኣትዩ ጽቡቕ እዩ እዚስ ብደንብ ክርዳእኩም ክእለሎ ብደንብ ግልጽ ኾነልኩም ኣሎ ናተይ ቅዋሙ ንሱ ስለ ዝኾነ ንምዋልዩ ቴንክ ዩ ሶ ማች ይቀኒየለይ ስለ ዝሰማዕኹምኒ